ኢራን ክትውቃዕ እያ እንድሕር ተባሂሉ፣ ኢራን ተወቂዓ እንታይ ከምጽእ ይኽእል ኣብዚ ከባቢና ብቐረባ ክንሪኦ ንኽእል። ኣብ ርሑቕ ዘሎ ግን ካብ ግሪንላንድ ጀሚርካ ክሳብ በዓል ኮሎምቢያ እንተተወሲዱ ከምኡ ዓይነት ስጉምቲ እንታይ ክመስል ይኽእል? እዚ ሕጂ ብሓይሊ ምእዳብ በሎ፣ ዝኾነ ስም ክትቦ ትኽእል ኢኻ። ኣብቲ ማጋ ዝበሃል ዶክትሪን ዝስራሓሉ ዘሎ ቱል እዩ ኢልና ወንሰዶ ንኣብነት። ንሱ ጥራይ ግን ኣይኮነን። ኣሜሪካ ሓያል ወይ ዓባይ ንምግባር ብከምዚኦም ዓይነት ስጉምትታት ጥራይ ዘይኮነ፣ ነንበይኖም ኣመታት ዝሃቡ ተወስዱ ስጉምትታት ኣለዉ። ንኣብነት ናይ ታሪፍ ወይ ናይ ቀረጽ ዝበሃል ከም ስጉምቲ ዝውሰድ ጸኒሑ። ናይ ዘራይ ምዃን፣ ንኣብነት ዘራይ ምዃን ከምዚ ናይ ደቡብ ኣፍሪቃ ጻዕዱ ህርሰዩ ኣለዉ፣ ክርስትያን ኣብ ናይጀርያ ይብደሉ ኣለዉ ኢልካ ስጉምትታት ናይ ክትወስድ ምፍታን ናብ ከምኡታት፣ ካብ ዓለማዊ ውድባት ወይ ዓለማዊ ምንቅስቃሳት ዝነበረ ኣባልነት ናይ ኣሜሪካ ምስሓብ፣ ንዝተፈላለየ ሃገራት ብምጉዕባዕ ከተርዕም ምፍታን፣ ነንበይኖም ቱልስ እዮም። ሓደ ክልተ ሰለስተ ኢልካ ሓደ ትሽዓተ 10 ዝኾኑ ቱልስ ኣለዉ፣ ዛጊት ርኢናዮም ዘለና። ዓራቂ ክትመስል ምፍታን፣ ዓራቂ ክትመስል ምፍታን ናይ ዩክራንያ ጥራይ ኣይኮነን፣ ናይ ካልኦት ዝተፈላለያ ከባቢታት፣ ናይ ኮንጎ ከይተረፈ፣ ናይ ኣዘርባይጃን ምስ ኣርሜንያ፣ ናይ ካልኦት ዝተፈላለያ ግጭት ዘጋጠመን፣ ታይላንድ ምስ ካምቦድያ፣ እዚአን ከምዚ ኮይነን ንኣተን ዓራቂ ክትመስል ምፍታን ወይ ክትዓርቕ ምፍታን እውን ኣሎ። ተፈቲኑ እንታይ ቀጺሉ? ናይ ብሓቂ እቲ ምዕራቕ ስጉምቲ ዝውሰድ ዘሎ ንኣሜሪካ ዓባይ ንምግባር ማለት እዩ። ኣበይ ኣበይ እዮም እቶም ዝውሰዱ ዘለዉ ስጉምትታት? ኣመታቶም እንታይ እዩ? ከድካ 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 ተነቢቡ፣ እዞም ኣሜሪካ ግሬት ኣገይን ክትከውን ምእንቲ ዝውሰዱ ዘለዉ ስጉምትታት እንታይ ዕላምኦም ኣብ መወዳእታ ኢልና፣ ካብዞም ዛጊት ተረኺቦም ዘለዉ ኣመታት ቀዳማይ ዕላማ ወይ ሸቶ ባህርያዊ ጸጋታት ምውናን ወይ ምቁጽጻር። ባህርያዊ ጸጋታት ኣብ ነንበይኖም ከባቢታት ናይ ዓለም ዘለዉ፣ ናይ ቬነዙዌላ ነዳዲ ጥራይ ኣይኮነን። ኣብኡ ዘሎ ባህርያዊ ማዕድናት መወዳእታ ይብሉን። ኣብ ላቲን ኣሜሪካ ብዓቢ ዘሎ ባህርያዊ ማዕድናት መወዳእታ ይብሉን። ኣብ ኮንጎ ዘሎ ማዕድናት መወዳእታ ይብሉን። ሕጂ እቶም ጥመቱ ዘለዉ በዚ ናይ ኣሜሪካ ዓባይ ንምግባር ወይ ናይ ማጋ ፖሊሲታት ዝውሰዱ ዘለዉ ስጉምትታት እንታይ እዩ ድራኸኦም? ስለምንታይ እዮም ከምዚ ዓይነት ስጉምትታት ዝውሰዱ ዘለዉ? በዚ ማጋ ንኣሜሪካ ዓባይ ንምግባር እንታይ እዩ እቲ ዕላማ ወይ እቲ ሸቶ? እንድሕር ሪኢኻዮ ኣብ መብዛሕትአን ባህርያዊ ጸጋታት ጥመት ኣሎ። እዚ ኸዓ ካብ ምንታይ ይመጽእ ዘሎ? ናይ ኣሜሪካ ቁጠባዊ ሓይሊ፣ ቁጠባዊ ጽልዋ ብዓለም ደረጃ እናደኸመ ስለ ዝመጸ፣ ንዕኡ ከተሐይሎም ስጉምትታት እዩ። ሳዕቤናቱ እንታይ ክኸውን ይኽእል? እዚ ስጉምቲ ዝውሰድ ዘሎ ንሪኦ ኣለና። ኣብ ነንበይኖም ከባቢታት ኣብ ዝመጽእ 3 ዓመታት እውን ተመሳሰልቲ ስጉምትታት ክውሰዱ ይኽእሉ እዮም። ሳዕቤናቶም እንታይ ክኸውን እዩ? ኣብ ውሽጢ እቲ ስጉምቲ ዝውሰደሉ ዘሎ ሃገር ጥራይ ዘይኮነ፣ ኣብቲ ከባቢ ወይ ኣብቲ ዞባ ንገዛእ ርእሱ እንታይ ክመስል ይኽእል? ኣብ ላቲን ኣሜሪካ እንታይ ክመስል ይኽእል? ንመን ከ እዩ ማለት ሲ ስጉምቲ ተወሲዱ ሸቶ ናቱ እዝን እዝን ኢልካ ክትዛረብ ትኽእል ኢኻ። ግን መን እዮም እቶም ጥመቱ ዘለዉ? እቶም ቀንዲ ጥመቱ ዘለዉ ቻይናን ሩስያን እዮም። ኣብ ግሪንላንድ እንድሕር ቻይናን ሩስያን፣ ኣብ ቬነዙዌላ እንድሕር መጺና ቻይናን ሩስያን። ስለዚ ኣሜሪካ ዓባይ ክትከውን ምእንቲ ንቻይናን ንሩስያን ቅድም ክትቆጻጸር ኣለ። ካልኦት እውን ኣይትቆጻጸርን ማለት ኣይኮነን። ዋላ መሻርኽትኻ ሰብ ኪዳንካ ኣብ ኔቶ ዘለዉ እውን ንዓታቶም እውን ክትቆጻጸሮም ኢልካ ትሓስብ። ቀንዲ ብተርታ ተሰሪዖም ዘለዉ ናይቲ ዝውሰድ ዘሎ ስጉምትታት ታርጌት ቻይና ቅድሚ ሓደ፣ ሩስያ ምስኣ፣ ካልኦት እውን ክትሰርዕ ትኽእል ኢኻ። ኣብዚ ንዳማታት ኮፍ ኣቢልካ ትፃወተሉ፣ እተን ዓበይቲ ዓበይቲ ዳማታት ዝበሃላ ህንዲ ወስኽ፣ ብጀካ ሩስያን ቻይናን ካልኦት እውን ከተምፅእ ትኽእል። ኣብ እስያ ጃፓን ኣላ፣ ኮርያ ኣላ። ፓኪስታን ኣላ፣ በዓል ኢንዶኔዝያ ኣለዋ፣ ካልኦት ኣለዋ። ኣብ ላቲን ኣሜሪካ ክትጥምት ትኽእል። ኣብ ኤውሮጳ፣ ብኤውሮጳኡ ፈረንሳ፣ ጀርመን፣ እንግሊዝ ኢልካ እውን ክትዛረብ ትኽእል ኢኻ። ነዚኦም ኩላተን እዚኣተን ኣብ ሓደ ተርታ ሰሪዕካ ከመይ ይጥመታ ንሳተን? ብናይ ድለ ዝምድናታት ወይ ምሕዝነት ወይ ኪዳን።